سلام زخبركم تخطاتلتنا كم يصنحكم امباركس نايزي ساعات زي زينا حزلكم مصيلخو مجمرتا جن رأس زينا مسرح مدلاو حقن تكبارون نوشت او خنتنا زنصبارق كخون قبا كتبل منستر فتحي ويزرو فوزيا هاشم تزاربا مغشا بريزيدنت إسياس أفورقي نابرياد لسبورتاوين ابنت زخونه قبر ملسي محمد صالح درون امريكا بإيران بزدقفو عطقات يمن تهاري مودقه ابكنات سودان حدش علي توقتلتات تخسيتون كالوتون زبلو زيناتات حزنا متناكم لنا سناي مكتتال درون أمريكا بإيران بزدقفو عطقات يمن تهاريما ودقا عطقات حتى يمن نحنت وتادرو سب ألبو نفاريد درون أمريكا خمزة ودقو سبا سلطان أمريكان مس إيران ركب زلو من قصقاص حوتن قليصهم اتا MQ9 زعينة درون أمريكا بحيلتات حوت مستوقعت أبقاماقم بحر يمن مودقا حدا بعد سلطان حبيرو وتادرابو وهابق الحوتون نازع الرقاقي تسلو إذا خصت أقاتي مزلو دما أمريكا بإيران زدقفو جلتات أما أكلاي مبرق نزقابروان تفتات بتنقاقات كتاتلو أبزلات اللقوانيو أبز حلفة ورحي حانت مركب وقا أمريكا عطقات حتي كاب يمن ناب إسرائيل أنفت نزوان جفهم كروز مسايلاتن حيالو سب ألبو نفرتن كم زمكنت يذكر أمريكا مسكينات إسرائيل انقازم بستحاز دحر زقات مزوا وطري مراخب سعنت نفرتي مارين دقفو هابت مراخب نزتقلل وتادراو نبرت نام أكلاي مبراق عيسى الله أزدما أمونغو يمنن إسرائيل أبزركب كفال كيح بحري أو تادراو مراخب زعرد سراويت يتقلل عطقات حتى يمن بإيران زدقفو خوينهم كاب كل تشحن 14 جميرهم أنصار بسعود عرب زدقفو وقعوا منقست يمن أبزتنا وحوخونات حد تسميدهم مصنحهم يفلت مختل مرحنايتي أبتو زواب إيران زدقف ليبانا وحزب الله زخونه الشيخ نايم قاسم أبزسهم من بيس أبزهابو مجلسي إسرائيل أبقازات فتمو زلا قتلت سلاموين سبات نمأكلاي مبرقنا بحدقا السفع خوينات كم زأتو أتنكي الله أبتو زبا أزيو كبيرن حدقنيان معباليتات كاكاتم يخليو نتسعبيناتو دما دو كبلو زخل أكال يلن كبل تزاريبو إذا خمسيلون كله أمريكاون تمال ربع عم مبرق أو سوري أبزركب إسلام وحلوة ثورة إيران مسوز تححز جلتاتن يتقوموا اليوم زبالتو تدرو مسالة أمت قعد خمسة كادت هذا بعد سلطان بنتاغون أتي أوش تزحلفو زمونات نخل أي جزيز تفتس أمامت قعتي أب عراق سوريان قبل الحيلتات أمريكا نزل تفتس أمامت قعت قبل ملس مخانو حبيرو بتمت قعتي مستم بإيران زدقفون أب سوريا زركبون جلتات متأثر زلهم تشعت تسبات كم زقتلو يقلت إذا هازجن بزي شراو أكل كالرقاقة أي كالان أب سودان حدش علي توقتلتات تخسيتهم أب سودان زبا معرب دارفور بزقات مسقات متصاي عليت بأشحاد زغط سبات كهدبو خمس تجددو تكال دو ألبو حكايم أفليتو حيلوها بهتوز دقاف نتا معرب دارفور اسختما الجاني زركبوانا بيت صحفت سراويت سودان دحر مقود صاريو إذا أقاتي مزلو حيلوها بهتوز دقاف أب تستبهل علي توقنص خمسي تساتفة يقلص أتي بجنرال حمدان دقالو حمتي زمر حيلي كابز حلفة ميازيا جميرو نتا هاجر نمقود صار من سراويت تهاجر يواقعلو تكال دو ألبو حكايم MSF أبتم زحلوف سلسة معتات نابجات كم منجوز هادو مشوعات تشح سبات أتم زبوزحو دقا نستيون نتساناتن كم زخونو أفليتو أبتغبابي تقاطع أرسب أو مسلات زخونة حاتم علي حيلوها بدقافن مشارخت ملشاتاتن نابتي كاب الجنينات سقروا تركب إردامتا بأفرس أجمالن موتر بشكلتان مسمتو نابجات كم زهادم قليسو نسو أتم حيلتات نوز حدك تبعتيو قتلهم نوز حدك أنستيخا عميصهم إلو ني الجنينة كاب زقاطع أرسب ندحر حيلوها بدقافن مشارخت ملشاتات عربن نعاليت ماساليت مقتل ندك أنستيو بمعماتن بزمتان تخصيصهم اللو كابز بتوسخي حيلتات وهاب يتص دقفن ملش عربن أب إردامتا قبل اللي معقبة مزابلت متقعت بمفتصم شمون تميت سبات كم زقتلو تقليسو كرمت متقعتي كابت معقبة مسدرو زهاد مساب أي نبي بس أبز هبقل كساب حجي بهوت اللخو كن بزوح يسئنا إلو نبار الجانينا علي باباكر سيفلات سبات كابتو زملت لزخون من قد خمزيلا نبي بس قليسو كال سرحتنيا سو أورد إدما ولو كابز حتنا بجات كاد منتخالو ملشاتات عرب دوب نسجر سبات بزوح جنزب كخافلو يحتو بمهلاهم جن بأشحاد زوج سبات أب سودان جوها خمسة تحزو نبي بس حبيرو على في برنامج مجب عالم أبجاد بير هونرات أشحاد سدتنياتات ممجب كأند بدوها خمس خنم نبي بس جلسوا أبزق وانزي حاجة زيد لنا معلتا مجبنا كانوا حسال لنا ولا حدا يبلو من إلو دارفورز ما أكلوا حيلوها بهتوس دقف أبز عمت زي أبستول عقيجت أبتزوا عرب قبل على زي كونو جلتات قفعتات من فتسام يخصص له كما فلم تزورحي أب دارفور بزحت جزءات زقات أصر زلوتن أسود تدراو جلة أبتزوا خبز ركب حموش جزءات نتن 4 تقاطع يروان يركب أب سعود عرب ككاد سنح للزب كلت يوم تتابعت وجنات تخسر دو كبلو استجبر زعرتات بزي مسمارو بزي فري تاريفو تكال سدتنياتات حبرات هاجرات أب سودان كأمن زي كال سبع قلولاوي فتر كم زلو حبيرو كنات سودان كابز جمر أستاد شدوش مليون سبات كم مربرهم تمزابيلهم يوم
ግብረ መልሲ መሐመድ ሳላሕ ንኩናት እስራኤልን ሐማስን ንብዙሓት ስፖርታውያን ኣብነት ክኸውን ከም ዝኽእል ተገሊጹ። ውሩይ ኣጥቃዒ እንግሊዛዊት ክለብ ሊቨርፑል ዝኾነ መሐመድ ሳላሕ ንጉዳይ ግጭት እስራኤልን ሐማስን ኣመልኪቱ ዝሃቦ ግብረ መልሲ ንስፖርታውያን ኣብነት ክኸውን ከም ዝኽእል ተገሊጹ። እቲ ወዲ 31 ዓመት ግብጻዊ ኣብ ሓደ ሆስፒታል ቃዛ ብዝተኻየደ መጥቃዕቲ ብዙሓት ሰባት ድሕሪ ምቕታሎም ኣብ ዝሃቦ ርእቶ ነተን ዝቕዘፋ ዘለዋ ንጹሃን ነፍሳት ንምድሓን መራሕቲ ዓለም ክላዘቡ ኣለዎም ክብል ተማሕፂኑ። ሳላሕ ሓደ ካብቶም ብዛዕባ እቲ ግጭት ርእቶኦም ዝሃቡ ኣብ ማሕበራዊ መራኸቢታት ዓብዪ ተፈላጥነትን ሰዓብትን ዘለዎም ስፖርታውያን እዩ። ወኪል ስፖርት ነበርን መምህር ዩኒቨርሲቲን ዝኾነ ተንታኒ ከም ዝበሎ እቲ ግብጻዊ ሻራ ክወስድ ንዝተገብረሉ ጸቕጢ ብዝግባእ ከም ዝኣለዮ ይዛረብ። ሳላሕ ብዘለዎ መንነት ኣብ ትሕቲ ከቢድ ጸቕጢ ናይ ዝኣተወ ሰብ ኣብነት እዩ ይብል ኢያን ቤሊ ኣብ ዩኒቨርሲቲ ስታንፎርድ መምህር ጋዜጠኝነት ስፖርት። ግን ህደ ኢሉ ሓደ ስጉምቲ ንድሕሪት ብምምላስ ናተይ መርገጺ ሰላም እዩ ስቓይ ከብቅዕ እዩ ዘለዎ ኢሉ። መግለጺ እቲ ኮኸብ ኣፍሪካውን ዓረባውን ተጻዋታይ ብዘለዎ ጽልዋን ተፈላጥነትን ንጹር ፖለቲካ መርገጺ ክወስድ ንዝምነዩ ገለ ሰባት ኣይዕገበን ይብል ቤይሊ። ፈለማ ዝሃቦ መልእኽቲ ሰብኣውነት ዝለበሰ ምዃኑ ናዕዳ ረኺብሉ እኳ እንተነበረ ንዓረብን ፍልስጤምን ደገፉ ዘይምግላጹ ግን ተነቒፉ እዩ። ክለቡ ፖሊሲ ማሕበራዊ መራኸቢታት ስለ ዝህልዋ ግን ከምኡ ክገብር ኣይክእልን እዩ። ፍልጢ ኣፍሪቃዊ ተጻዋቲት ተኒስ ባይታ ኦንሽ ጃቡር ብወገና ኣብ ፈለማ ናይቲ ግጭት ዝሃበቶ መግለጺ ተወላዋሊ ነበረን። ገለ ክፋል ካብቲ ዝተሸለምኮ ገንዘብ ፍልስጤማውያን ንምድጋፍ ከወፍየ ክትብል እታ ኣብ ዝቐረበ እዋን ታሪክ ዝሰርሐት ቱኒዝያዊት ስፖርተኛ ኣፍሊጣ ነይራ። ፖለቲካዊ መልእኽቲ ይኮነን ሰብኣውነት እዩ ኣብ ዓለም ሰላም ክነግስ ዝደሊ ብምባል ድማ ሞጊታ። ቤይሊ መግለጺ እቲ ኣብ ስፖርት ቴኒስ ባይታ ዓለም ኣብ 7ይ ደረጃ እትርከብ ኣፍሪቃዊትን ዓረባዊትን ብምንኣድ ንስቓይ ሰባት ዘቃልል ተበግሶ ክነኣድ ኣሎ መበገሲኡ ሰብኣዊ እምበር ፖለቲካዊ ክሳዕ ዘይኮነ ይብል። እቲ ግጭት ሻዕራ ክትወስድ ዘገድድ ተኣፋፈ ስለ ዝኾነ ጽቡቕ ርእቶ ንኣዳን ነቐፌታን ኣብ ሓደ እዋን ካብ ምእንጋድ ዘይተርፎ ኮይኑ ምህላው እውን የመልክት። ስለዚ ካብዚ ናይ ሳላሕ ጃቡርን ካልኦት ፍሉጣት ኣፍሪቃውያንን ዝሃብዎ ርእቶታት ብዛዕባ ስፖርተኛታት ክህልዎም ዝግባእ ፖለቲካዊ መርገጺ እንታይ ክንምሃር ንኽእል? ሓደጋ ምጥቃም ማሕበራዊ መራኸቢታት እንታይ እዩ? እቲ ዓበይ ሓደጋ ማሕበራዊ መራኸቢታት እቲ ኩናት ብ7 ጥቅምቲ ካብ ዝጅመር ንድሕር ኣብ መላእ ኣፍሪቃ ብፍላይ ድማ ኣብ ሰሜን ኣፍሪቃ ካብ ዝርከባ ክለባት ስፖርት ተጻወትን ደገፍትን ንጉዳይ ፍልስጤም ልዑል ደገፍ ተራእዩ። ተጻወቲ ሃገራዊት ጋንታ ኣልጄርያ ኣብቲ 12 ጥቅምቲ ኣንጻር ኬፕ ቨርደ ኣብ ዘካየድዎ ምሕዝነታዊ ጸወታ ምስ ተቃውሞ ፍልስጤም ዝተኣሳሰር ክፉፍ ዕማ ተኸዲኖም ናብ ሜዳ ኣትዮም። ሓለቓታ ጋንታን ኣባል እንግሊዛዊት ክለብ ማንቸስተር ሲቲን ዝነበረ ሪያድ ማህረዝ ድማ ሓደ ካብቶም ባንዴራ ፍልስጤም ከም በልብሉ ዝተራእዩ ነይሩ። ኣልጄርያዊ ጋዜጠኛ ኩዕሶ እግሪ ማሄር መዛሂብ ወገኑ ብሓቂ እንተወሓደ ምስቲ ኣብ ፍልስጤም ዝካየድ ዘሎ ስቃይ ድንጋጾም ንምግላጽ ዘይዛረቡ ፍሉጣት ኣልጄርያውያን ኣይነበሩን ይብል። እቲ ክትርድኦ ዘለካ ኣልጄርያ ን132 ዓመታት ብፈረንሳውያን ተገዚኣ ከም ዝነበረትን ልዕሊ 1 ሚልዮን ኤውሮጳውያን ድማ ክሳብ 1962 ኣብ ኣልጄርያ ሰፊሮም ስለ ዝነበሩን ብዙሓት ኣልጄርያውያን ንጸገም ፍልስጤም ምስ ሕሉፍ ህይወቶም ብምትእስሳር እዮም ዝርእይዎ። መዛሂ መግለጺ ሳላሕ ብመንጽር ሓደ ንኽዛረብ ጸቕጢ ዝተገብረሉ ፍሉጥ ሰብ ኣገዳሲ ተርእዩ ክብል ብምግላጽ ኣብ ኬንያ እትርከብ ስትራቴጂስ ዲጂታዊ ሚድያ ካሮል ኪሙታይ ድማ እቲ ጸቕጢ ዘለናዮ ዘመን ዘምጽኦ ምዃኑ ትምጉት። ንሳ ንቢቢሲ ስፖርት ኣፍሪካ ኣብ ዝሃበቶ ሓበሬታ ከም ዓሌትነት፣ ጾታዊ ርክብ፣ ግጭት፣ ሃይማኖት፣ ምንጻልትን ወዘተ ዝኣመሰሉ ጉዳያት ምስ ዝለዓሉ ከዋኽብቲ ስፖርት ኣብ ቅድሚ ህዝቢ ክዛረቡ ወይ ክኽወሉ ይኽእሉ ኢላ። እቲ ጉዳይ ናባ ከም ዝቐርብ ግን ህዝቢ እቲ ፍሉጥ ውልቀ ሰብ ክዛረብ ክጽበዩ ቃዛ ንሳላሕ ቀረባ እያ። እዚ ከም በዓል ሳላሕ ዝኣመሰሉ ተጻወቲ ኣብ ስፖርታዊ ህይወቶም ዘጋጥሞም ዝተፈላለየ ረብሓታት ከኣልዩ ዘገድድ ንጹር መርኣያ ክትብል ወሲኻ። ስለዚ ሕዩብ ግብረ መልሲ ናይቲ ካብ ቃዛ 350 ርሕቐት ትርከብ ግብጻዊት ከተማ ናግሪክ ዝመጽእ ኮኸብ ሊቨርፑል ምስቲ ናይታ ንእስራኤል ዘለዋ ደገፍ ዝገለጸት ክለብ ፕሪምየር ሊግ ክሪስታል ፓላስ ክነጻጸር እንከሎ የገርም ዶ ይኸውን? ብኣራያ ሓደ ፍሉጥ ፕሮፌሰር ስፖርትን ጂኦፖለቲካውን ቁጠባ ዘገርም ኣይኮነን። ዋንነትን ባህልን ክለባት ኣዝዩ ትርጉም ዘለዎ እዩ። ስለዚ ድማ እዞም ኣዝዮም ዝተፈላለዩ ኣገባባት ንዕዘብ ኣለና። ኣብ እስራኤል ዝርከብ ተዓዋቲ ማዳልያ ኦሎምፒክ 2012 ዝኾነ ብራዚላዊ ፊሊፐ ኪቲዳይ ፍቕርን ኩሉ ደገፈይን ክብል እኳ ደገፉ ነታ ዝቕመጠላ ዘሎ ሃገር ተገለጸ ካብቲ ሃገር ክወፅእ ይዳሎ ምህላው ይግለጽ ኣሎ። ኣባል ሃገራዊት ጋንታ ኩዕሶ እግሪ እስራኤል ዝኾነ ማኖር ሰሎሞን ድማ ሓደ ካብቶም ኣብ ማሕበራዊ መራኸቢታት ንሓማስ ዝነቐፉ እዩ። ሩስያ ንዩክሬን ኣብ ዝወረረትሉ መዓልቲ ኣብ ኬቭ ድሕሪ ምጽናሕ ክፉእ ገጽ ኩናት ብቐረባ ዝቐመሰ ተጻዋታይ ቶተንሃም ሰሎሞን ብሰንኪ ዝቐጽል ዘሎ ግጭት እስራኤልን ቃዛን ስድኡን ፈተውቱን ዝሓልፍዎ ዘለው ሲኦል ምዃኑ ኣዘንትዩ። ሓፂር ዜና ፕሬዚደንት ኢሳያስ ኣፈወርቂ ኣብቲ ጽባሕ ዝጽዋዕ ዋዕላ ሳዑዲ ዓረብን ኣፍሪቃን ንምስታፍ ሎም ንግሆ ናብ ሪያድ ተበጊሱ። ምስ ፕሬዚደንት ኢሳያስ ኣፈወርቂ ዝተጓዓዙ ድማ ሚኒስትሪ ጉዳያት ወጻኢ ኣቶ ዑስማን ሳልሕ፣ ሓላፊ ቁጠባዊ ጉዳያት ኣቶ ሓጎስ ገብረ ህይወት፣ ሚኒስትሪ ንግድን ኢንዱስትሪን ኣቶ ነስርዲን በኺትን እዮም።
ሚኒስትር ፍትሒ ኤርትራ ወይዘሮ ፎዚያ ሃሽም መስርሕ ምድላው ሕግን ተግባሩን ንውሽጣዊ ኩነትና ዘንጸባርቕ ክኸውን ይግባእ ክትብል ተዛሪባ ሚኒስትር ፍትሒ ትማሊ 7 ሕዳር ንተግባረ ኣቃውማን ስልጣንን ኣብያተ ፍርዲ ኣብ ዘመሓይሹ ኣዋጃት ምስ ሓለፍቲ ሃገራዊ ሓይልታት ፖሊስን ጸጥታን ኣዋሃድቲ ኣብያተ ፍርዲ ዞባታትን ሓለፍቲ ኣብያተ ጽሕፈት ምኽባር ሕግን ዘትዩ ሚኒስትር ፎዚያ ሃሽም ኣብ ዘስማዓቶ ቃል ዝተኣታተ ዘሎ ውዳቤ መቐጸልታ ናይቲ ኣቐዲሙ ዝተኻየደ ፈተነታትን መምሕያሻትን ኮይኑ ቀጻልነት ክብርታት ሕብረተሰብና ንምርግጋጽ ዝዕላምኡ ሕጊ ምስ ሓፈሻዊ ኩነታትን ምዕባሉን ዝኸይድ እምበር ካብ ካልኦት እትቐድሖ ወይ እትልቅሖ ከም ዘይኮነ ተግባራውነት ሕጊ ብዝግባእ ክፍጸምን እቲ ዝድለ ዕላማ ክውቃዕን ድማ ኩለን ማሕበራት ብውድብ ኣገባብ ክዓያ ከም ዝግባእ ኣገንዚባ ሚኒስትር ፎዚያ ወሲኻ እዚ ክኸውን ብዓሚቕ ፍልጠትን ሃብታም ተመክሮን ዝተነድቀ ካብ ኩሉ ዓይነት ብከላ ጽሩይ ዝኾነ ዓቕሚ ሰብ ብውልቅን እኩብን መያውን ስነ ምግባራዊ ብቕዓት ዘለዎ ቅርጽን ስርዓተ ፍርድን ብቕዓት ዘለዎ ቅርጽን ስርዓተ መምሕዳርን ሕግታት ዝኽብር ባይታ ከም ዘድሊ ኣረዲኣ ሃገራዊ ሕጊ ብቐንዱ ኣብ ውልቂ ሃገር ዝቐንዐ ብምዃኑ መስርሕ ምድላው ሕግን ኩሉ መዳያዊ ተግባሩን ብዝያዳ ንውሽጣዊ ኩንነት ብምንጽብራቕ ኣብ ታሪኽ ማሕበራዊ ቁጠባዊ ደረጃ ምዕባለ ሃገራዊ ቀዳምነት ሃገራውን ማሕበራውን ክብርታት ባህሊ ልምድን ካልእ ጭቡጥን ሓቀኛን ኩነት ተመርኪሱ ክንደፍን ተግባራውነቱ ክረጋገጽን ይግባእ ኢላ ኣብ ሚኒስትሪ ፍትሒ ዳይሬክተር ኣገልግሎት ሕጊ ኣቶ ስዩም ተኽለ ምምሕያሽ ውዳበ ኣብያተ ፍርዲ ብዝብል ኣርእስቲ ንኣቃውማን ስልጣንን ኣብያተ ፍርዲ ብዝምልከት በብእዋኑ ዝተተግበሩ ምምሕያሻት ሓፈሻዊ ዕላማን ትሕዝቶን ኣዋጅ ቁጽሪ 184 ዝባር 2023 ኣገልግሎት ዝወሃበሎም ቦታታትን ምደባ ዓቕሚ ሰብን ከምኡውን ሽምግልናን ዕርቅን ትካላዊ ምግባር ዝብሉ ዛዕባታት ንዘተ ኣቕሪቡ እምበኣርከስ ዝኸበርኩም ተኸታተልትና ናይ ሰዓት እዚ ዜናዊ መሰናድኦ ናብዚ ይፍጸም ሓደሽቲ ዜናታት ንምክትታል ሰብስክራይብ ሼር ላይክ ኮሜንት ምግባር ኣይትረስዑ ኢኹም ሰላም